ሓራ መሬት ቃልሲ ናብ ቢዝነስ እዩ ተቐይሩ። ማለት ነጋዶ በዚሖም፣ ብጣዕሚ ብልኸፍአ መንገዲ ነጋዶ በዚሖም ማለት እዩ። ማለት ኣብቱ ዕላማ መሰረት ገይሩ ልቃለስ ሰብ ዘይኮነስ ህይወቱ መቐየሪ ኣብ ኣዲስ ኣበባ ለሎ መሪሕነትን ኣብ ታሕቲ ኣብ ዓላ ኣብ ታሕቲ ኣብ ባይታ ለሎ ሰራዊትን ምድሪ ሰማይ ኣይጋነ ማለት እዩ። ምክንያቱ ሓፂር ግዜ መዓት ክፍለ ጦራት፣ መዓት ኮራት፣ መዓት ግንባራት ፈጢሩ ዝተዋግአን ዘዋግአን ኣመራርሓ ስቕ ኢልካ ኣብ ዘይትፈልጦ ነገር ምንኣስ እውን እኮ ፅቡቕ ኣይኮነ። እዚ እቲ ክእረም ኣለዎ። የኢትዮጵያ የኤርትራ ህዝብ እየተሰደደ ነው ካልከኝ፣ አሁን ካለው ነባራዊ ሁኔታ አንጻር ከኢትዮጵያ ህዝብ የኤርትራ ህዝብ የተሻለ ነጻነት አለው። ስመይ ያው ተመስገን ዳዊት ይበሃል። ያው ከም ዝፍለጥ ኣብቲ ናይ ሓራ መሬት ናይ ሚድያ ክፍሊ እየ ነይረ። ፅቡቕ። ምናልባት ኣብዚ ዘሎ ወይ ድማ ኣብኡ ዘሎ ሰብ እውን ብዙሕ ይከታተለካ እዩ። ኣብ ማሕበራዊ ሚድያ እውን ብዙሓት መናእሰይ እውን ኣለዓዒልካ ናብቲ ሓራ መሬት ተባሂሉ ዝፅዋዕ ቦታ እውን ወሲድካ ኢኻ። ኣብኡ እውን ካብቶም ተቓለስቲ ዝበሃሉ ዝነበሩ ሰባት እውን ሓደ ይመስለኒ እሞ፣ መጀመርያ ንምንታይ ኢኻ ናብኡ ከይድካ ነይርካ? እቱ ቃልሲ መጀመርያ ብስሩ እቲ ዕላማ፣ እቲ ናይ መጀመርያ ዕላማን እቲ ናይ ኸዚ ዕላማን ኣይራኸብን። መጀመርያ ዝኸድናሉ ኦረዲ ኣብ ሓፂር ሰዓት እቲ ናይ ትግራይ ዝነበረ ኩነታት ክመዓራረ ሓቢርና ምስ TDF ኩልና ኮይና ኦረዲ እቲ ዝነበረ ኩነታት ክነመዓራሪ እዩ እምበር ከምዚ ናኸዚ ሒዝዎ ለሎ ዕላማ ክኸውን ኤክስፔክት ኣይገበርናዮ እዩ። ማለት ግዜ ብልወሰደ ቁፅሪ ኣብቱ ሓራ መሬት ዕላምኡ እናቐየረ እዩ መፂኡ ማለት እዩ። ንሕና ዕላማና ያው ህዝባዊ ሓድነት ምምፃእ እዩ፣ ፖለቲካ ትግራይ ምትዕርራይ እዩ ዝብል ሕቶታት እዮም ነይሮም እቶም መሰረታዊ ነገር። ካልኦት ካልኦት እቶም ዝነበሩ ሕቶታት ማለት እዩ። ንሳቶም ብወቕቱ መፍትሒ ክረኽቡ እሞ ቶሎ ኢልና ውፅእ ኢልናስ ክንምለስ ብሓደ ኮይና ክንሓቶ ዝብል ነገር እዩ ነይሩ። ዘን ታይም ማለት ግዜ ብዝወሰደ ቁፅሪ ግን እቲ ናይ ሓራ መሬት ቃልሲ ናብ ቢዝነስ እዩ ተቐይሩ። ማለት ነጋዶ በዚሖም፣ ብጣዕሚ ብልኸፍአ መንገዲ ነጋዶ በዚሖም ማለት እዩ። ማለት ኣብቱ ዕላማ መሰረት ገይሩ ልቃለስ ሰብ ዘይኮነስ ህይወቱ መቐየሪ ኣብ ኣዲስ ኣበባ ለሎ መሪሕነትን ኣብ ታሕቲ ኣብ ዓላ ኣብ ታሕቲ ኣብ ባይታ ለሎ ሰራዊትን ምድሪ ሰማይ ኣይጋነ ማለት እዩ። ምክንያቱ እቲ ካሊእ ህይወት ስለ ካሊእ ህይወቱ ምምሕያሽ ካሊእ ካሊእ ርኢ እቲ ሰራዊት ኣብ ታሕቲ ለሎ ኣብ ባይታ ኮይኑ ኣብ መሬት ኮይኑ ኣብ ድፋዕ ኮይኑ ነገራት ምንም እሞ ከዓ ድፋዕ ለይደሓዘሉ ኩነታት ማለት እዩ። እና እዚ ወዲ እዚ እዩ ገጢሙና። ስለዚ ግዜ ብዝኸደ ቁፅሪ ዕላምኡ ስለ ዝቐየረ ናይ ትግራይ ሓይሊ ሰላም ወይ ድማ ሓራ መሬት ዝብል ሰራዊት ወረዳ ኣነ እውን በቲ እሱ ዕላማ እሱ ክኸይድ ስለ ለይደለኹ ኣብ መንጎ ጠጠው ኣቢለ ላብ ዓደይ ተመሊሰ ኣለኹ ማለት እዩ። ህዝብን መንግስትን ብዝገበረለይ ፃውዒት። ከም መርትዖ ተቕርቦ ነገር ኣለካ ዶ? ማለት ቢዝነስ ጀሚሮም ኣለዉ ኢልካዮም፣ ከም መርትዖ ዝቐርብ ነገር ኣሎ ዶ? ያው መርትዖ እሳቶም ባዕሎም እቶም ዓበይቲ መራሕቲ ዝበሃሉ ናይ ትግራይ ወይ ናይ ሓራ መሬት ዝበሃል ሰራዊት ላዕለዎት ኣመራርሓ ዝበሃሉ መኖሪኦም ኣዲስ ኣበባ እዩ። ሌክዠሪ ህይወት እዮም ዝነብሩ እሳቶም። እኒኦ ዝበሃል ህይወት እዮም ዝነብሩ፣ ፅቡቕ ህይወት እዮም ዝነብሩ። ስለዚ ያው እቲ ኢንካም እውን ካብቱ ልመፅእ ካብዚ ተባሂሉ ልመፅእ ልቲ ሰራዊት ሓንቲ ከስክስ እኳስ ኣይተገዘአቲ፣ ዝኾነት መቐየሪት ነገር ኣይተገዘአቲ። ንሳቶም ግን ህይወቶም ቀይሮም እኒኦ ማለት እዩ። ስለዚ እሱ እዩ እቲ መርትዖ፣ እቲ ናያቶም ህይወት ምቕያር ማለት እዩ። ካብ ዝተፈላለየ ቦታታት መፂኦም ብስሩ እውን እቶም ኣብ ኣዲስ ኣበባ ለለዉ ኮማንድ ተባሂሎም መራሕቲ ተባሂሎም ዝተፀውዑ ሰባት ንሳቶም መፂኦም ማለት ኣማኸርቲ ክኾኑ እዩ እቲ ሓሳብ ብስሩ እውን መጀመርያ ነበረ ማለት እዩ። እቲ መንእሰይ ኸዚ ናይና ሕቶ እኮ እቲ መንእሰይ ላብ ቦትኡ ይምፃእ እንድዩ ማለት መንእሰይ ላብ ዝኾነ ይሸጋሸግ ቦታ ይሓዝ እንድዩ ነይሩ። ኣብ ሓራ መሬት መፂኦም ከዓ ባዕሎም ኣትዮም ባዕሎም ሒዞምዎ። ስለዚ ቦታ ኢና ቀይርና እምበር ምንም ዝተቐየረ ነገር የለ ማለት እዩ። ምክንያቱ ኣነ ላብ ሓራ መሬት ዝወረድኩሉ መንእሰይ ላብ ቦታ ይካተት ይውፃእ ዓዲ መንእሰይ ይረከባ ልብል ሕቶታት ነይሩ። ስለዚ ወደን ጥሩ ላብ ሓራ መሬት ወሪዱ ወይ ካልእ ኣካል ላብ ሓራ መሬት ወሪዱ መንእሰይ ክኸውን ይኽእል እዩ። እታ ዓድሚ ውሳ እያ። ስለዚ ኣማኻሪ ኮይኑ ካልኦት መንእሰያት ላብ ላዕሊ ወፂኦም ነገራት ክስተኻኸል ልብል ነገር እዩ ነይሩ። ወረዲ እዚ ወዲ እዚ ተበላሽዩ እዩ እዚ ውሳነ እዚ ወሲነ ማለት እዩ። ሕዚ ኣብዚ መፂኻ ብምንታይ ዓይነት ቃልሲ ምቅላስ ኢኻ መሪፅኻ ዘለኻ? ማለት ቅድሚ ሕዚ ከም ዝበልካዮ ኣብ ትግራይ ዝነበረ ፖለቲካዊ ፀገም ንምፍታሕ ኢሉ እውን መንእሰይ ዝበሃል ሓይሊ ናብ ስልጣን ወይ ናብ ረብሓ ዝልወጠሉ ቃልሲ ሒዝካ ኢኻ ተበጊስካ ነይርካ እሞ ኣብዚ ሕዚ ሰዓት ኣብዚ መፂኻስ እንታይ ዓይነት ቃልሲ ኢኻ ንምክያድ ትገብር ወሲንካ መፂኻ? እወ፣ ኣነ ኣብዚ ማለት ለይመረፅኩሉ ነገር፣ እቲ ለይመረፅኩሉ ሓራ መሬት ለይመረፅኩሉ መንገዲ፣ እቲ ናይ ክላሽ ናይ ምትኳስ ሲስተም ስለ ለይተቐበልክዎ እየ። ማለት እሱ ንሕና ኸዚ ብሰላማዊ መንገዲ ብፆት መፂኦምስ ብሰላማዊ ክንምለስ ሓቢርና ልብል እዩ እምበር ተተኺስካ ልቕየር ሲስተም እኒኦ ኢለ ይሓስብ። ከምኡ ኮይኑ፣ ስለዚ ኣብ ትግራይ ኣነ መፅኤ ብሰላማዊ መንገዲ ዋይ ታፍቲኣ ልናገር ኣለኹ፣ ትግራይ ኮይኑ ኮፍ ኢሉ ይናገር ኣሎ ዊዛውት ክላሽ ብለይ መሓዝ ማለት እዩ። ስለዚ ኣብዚ ኮይነ እንድሕር ልሙቼኒ ሲስተም ሃልዩ ክናገር ይኽእል እየ ማለት እዩ፣ ኣብ ዓዲ ኮይነ ማለት እዩ። ኣንለስ ኣዘርዋይስ ግን ኣነ ብጣዕሚ ካብቲ ዕላማየ ክወፅእ ዝገበረኒ እውን እቲ ክላሽ ሒዝካ ምውጣጡ፣ እቲ ብድሕሪት ኮይኑ ፀላኢ ኣዮኻ ኣዮኻ ምዋሉ፣ እቲ 17 ፓርትታት ኣብ ትግራይ ብጣዕሚ በቃ ማለት ዓድኻ ለብለካ ነገር እኒኦ ማለት እዩ። ምክንያቱ ኣብ ኣዲስ ኣበባ እውቅና ልወሃብ ፓርቲ የለ ኸዚ ንኣብነት ተሪእኻዮ ማለት እዩ። ዋላ ኣብ ካልኦት ኣብተን ናይ ኦሮሚያ ክልላት ሰፋሕቲ እዩ ምስ ህዝቡ ኣምሓራ ክልል ዋላ ምስቲ ኩናት ሃልዩ ይኹን ኣብቲ ካልኦት ክልላት ሰላማዊ ቦታታት ለለዉ ኣብ ሰላማዊ ቦታ ለለዋ ክልላት 17 ፓርትታት ለይብሉስ ኣብ ትግራይ ግን እኒኦ። ዝተፈላለየ ኢንተረስት ድዩ ሃልዩና ኮይኑስ ወይስ ካሊእ ናይ ፌደራል ድሌት ኣብ ትግራይ ስለለሎ እዩ ኢልካ ትሓስብ ትኽእል ኢኻ፣ ማለት ክተገናዝብ ትኽእል ኢኻ ማለት ስሩታይ ማለት። ስለዚ ኣብ ትግራይ ክብተን ስቕ ኢሉ ኢንተረስትና ኩልና ብትንትን ኢልናስ ካብኡ ሞቃዲሾ ክትኾን እዚ ልፈቅድ ትግራዋይ ተኾይኑ እዚ ልፈቅድ ሰብ ክህሊ ኢለ ኣይግምት፣ ኣይህሊ እውን። ምክንያቱ ትግራይ ሞቃዲሾ ትኾነሉ መንገዲ ለዘጋጅለው ብድሕሪት ሰባት ግን እኒኦ ማለት እዩ። ውግእ ክኾን፣ ዓመፅ ስለዓል ግዛዕ ክኾን ካብ ኣብዚ ባዕልና ንባዕልና ክንዋዳእ ከምኡ ዓይነት ኣካይዳታት እኒኦ። እዚኦም ኣይጠዓሙንን። እሱ እዩ። ነቲ መንእሰይ እውን ተርቃን ንዓ ውረድ እናበልካ ብዙሓት መናእሰይ ንክወርዱ ገይርካ ኢኻ እሞ ሕዚ እንታይ ኢኻ ተመሓላልፍ መልእኽቲ? ኸዚ ኦረዲ ብተኸታታሊ ከምቲ ኣንተ ዝበልካዮ ብምንታይ ኢኻ ትቃለስ? እታ ሚድያ እያ እሳ ባዕላ እያ፣ እታ ሚድያ ክቃለሰላ እያ። ኸዚ እውን ብሚድያ ገይረ እየ ስሒበዮም እቶም ብፆተይ። ኸዚ እውን በታ ሚድያ ገይረ እቶም ሓራ መሬት ዝወረዱ ብፆተይ ኩሎም ክመፁ እዮም። ምድሽኡ ናብ ሓዳር ናብርኡ ክምለስ እዩ። ኩሉ ኣብኣ ዘሎ ብዙሕ ህይወት ሓዲጉ እዩ ታሕቲ ማለት ትኽክለኛ ዕላማ ማለት ምንም ጌጋ የብሉ እቲ ታሕተዋይ ኣብቲ ትኽክለኛ ናይ መጀመርያ ዕላማ ለሎ እዩ ዝመስሎ ኣሎ። ካሊእ ፀዋታ እዩ እኒኦ ካሊእ ግን። ስለዚ ኦረዲ እቲ ቃልሲ ተሓንሺሹ እዩ። ብቶም ላዕለዎት ናይ ሓራ መሬት ኣመራርሓ ዝበሃሉ ሓንሺሾምዎ ልጠቕሞም ኣውዒሎምዎ እዮም። ካሊእ ካሊእ ፕሮሰስ እዮም ጅምሩ ኣለዉ። ካሊእ ፀዋታ እዮም እኒኦ። ንሳቶም ካሊእ ናይ ቢዝነስ ሲስተም እዮም እኒኦማ። ስለዚ እቶም ብፆተይ ክስሕቦም እየ ስሩታዮም። ብሓደ ግዜ ለይክኾን ይኽእል እዩ። ቀስ ብቐስ ብፆተይ ላፍታ ዝነበሩ ዋላ ኣብ ባይታኦም፣ ላብ መረበቶም፣ ላብ ደቆም፣ ዋላ እቶም ምልሻ፣ ዋላ እቶም ኩሎም ላብ ገዝኦም ኣትዮም ፖለቲካል ኣፈላላይ ዋላ ይሃልዮም ኣብዚ ኮይኖም ዝንቀሳቐስሉ መንገዲ ክፍጠር ምእንታን ክፃርየ ክሰርሕ እየ። የቐንየለይ። ሓፂር ግዜ መዓት ክፍለ ጦራት፣ መዓት ኮራት፣ መዓት ግንባራት ፈጢሩ ዝተዋግአን ዘዋግአን ኣመራርሓ ስቕ ኢልካ ኣብ ዘይትፈልጦ ነገር ምንኣስ እውን እኮ ፅቡቕ ኣይኮነ። እዚ እቲ ክእረም ኣለዎ ዝብሎ። ብዝኾነ ታሪኽ ኣጋጣሚ ኣመራርሓ TDF ዘደነሉ ታሪኽ የብሉን። ኣንቃዕሪሩ ዝርእየሉ፣ ኮሪዑ ልቡ መሊኡ ዝዛረበሉ እምበር ዘድንን ስራሕ ሰሪሑ ኣይፈልጥን። ገለ ገሊኦም ኣብ ትግራይ ዘለዉ ነጠፍቲ ማሕበራዊ ሚድያ፣ ገሊኦም ብፍላጥ እንዳተመወሉ ዝሰርሑ ገለ ገሊኦም እዩ ዘለዉ። ገሊኦም ብዘይፍላጥ ብሹም ዴሞክራሲ ዝጫድሩ ኣለዉ። እዚ ዓገብ ክበሃል ኣለዎ። ብሓላፍነት ምኽንያት ዝፈለጥካዮ ሚስጥር፣ ኣብቲ ቦታ ብምንባርካ ምኽንያት ዝፈለጥካዮ ሚስጥር ብሙሉኡ ብሙሉኡ ኣሕሊፍካ ትም እንተኾይንካ ካብዚ ንላዕሊ ሞት የለን። ነቶም ሰባት ብደውካ ናይ ፖለቲካ ሞት ዝበሃል እዚ እዩ። ናይ ጸጥታ ትካላትካ እንዳጸለምካ ምንባር ግን ኣይከኣልን። ኣብ ካልእ ዓዲ ዝበሃል እኮ ናይ ጸጥታ ሴኩሪቲ ኣፓራተስ ሽም ምጥፋእ ዜሮ ቶለራንስ እዩ። የኢትዮጵያ የኤርትራ ህዝብ እየተሰደደ ነው ካልከኝ፣ አሁን ካለው ነባራዊ ሁኔታ አንጻር ከኢትዮጵያ ህዝብ የኤርትራ ህዝብ የተሻለ ነፃነት አለ። ቢያንስ አይሞትም። መሰደድ እኮ ከመሞት ይሻላል። የምትሰደደው እኮ መውጫ ስትሆን በር ሲኖር እኮ ነው። አንተ ከአዲስ አበባ ወጥተህ በሰላም የማትመለስበት ሀገር አለ። ከአዲስ አበባ ወደ አማራ ክልል ስትሄድ በመከላከያ ታጅበህ እየሄድክ፣ ስትገባም ታጅበህ እየገባህ፣ በራስ ሀገር ተሸማቀህ እየኖርክ፣ ይሄ ኑሮ አይደለም። ከዚህ ኑሮ ስደት ይሻላል። ስለዚህ አንዳንድ ጊዜ ኦን ዘ ግራውንድ ያለውን ብናይ የተሻለ ነው ብዬ ነው የማስበው እንጂ የኤርትራ ህዝብ በቁጥር ትንሽ ነው። እኛ 130 ሚሊዮን እና ከዛ በላይ ነን። የኤርትራ ህዝብ ከ7 ሚሊዮን አይበልጥም። ቁጥር አይደለም፣ የቁጥር ጨዋታ አይደለም። አሁን 130 ሚሊዮን ህዝብ ያለባት ሀገር ኢትዮጵያ ውስጥ ሀገራዊ አንድነት ባለመፈጠሩ እየተገዳደልክ 180፣ ሶሪ፣ 130 ህዝብ ነኝ ማለት ይሄ ትክክል አይደለም። ቁጥር አይደለም። ኤርትራ ብትል ግን 7 ሚሊዮን ህዝብ ኤርትራውያን ናቸው ወይም ኤርትራን የሚወዱ ናቸው። ከዛ ውስጥ 3 እና ከዛ ሚሊዮን በላይ ታጣቂዎች ናቸው። ፕሮፌሽናል ናቸው፣ ሀገራቸውን የሚወዱ። እንደውም እኮ ኤርትራ እንደ ሳምፕል የምትወሰድ ሀገር ነች እኮ ስለ ሀገር ፍቅር። ኤርትራ እኮ ወጣቱ እንዳለ ወታደር። እኛ ሀገር እኮ ያንን ተሞክሮ ብንወስድ እያንዳንዱ ዜጋ ቢያንስ 12ኛ ክፍል ሲጨርስ 6 ወር ወታደራዊ ስልጠና ቢወስድ እኮ ጫካ ገብቶ እኮ አይወጋም። ስለ ሀገር ፍቅር እኮ የሀገር